ኣያ በየነ፣ ኣያ በየነ፣ ኾርዮም ድዮም፣ ድዮም እየ፣ ናዮም ለይኾነ። ገብርሄተይ፣ ወዲ ሓዞ ባርየ፣ ምስ ኣንበሳ ሓሻኽሩ ነብርየ፣ ይመጽእ ኣሎ ሊማሊሞ ነይሩየ። ንጥልያን ማለት እዩ፣ መጸልካ ገረድ እትበሃል። ምናልባሽ 20 ወይ 25 ገዛታት ጥራሕ ዘለውዋ ዓዲ እየ ተወሊደ። ክሳብ 10 ዓመት ኣብኡ እየ ነይረ። ክረምቲ እንትኾን እኽሊ ክንድቱ የለን፣ ግዛዕ ምዛዕ፣ ቁሪ እውን ይቆረካ። ቆልዓ ኮንካ ከዓ ብ5 ዓመትካ ምራኽ ትሕሉ። ዕብይ እንትትብል ምስ ዓበይቲ ጎረቤት ወይ ዓብዪ ሓውካ ትወፍር። እናዓበኻ እናተማሃርካ ትዓቢ። እዚ እዩ እሞ ኣብኡ ደስ ኢሉኒ እዩ ዝዓበኹ። ቁሪ ይቆርር፣ ማይ እንትወዓካ ኣይትፈቱን፣ እቲ ጋሳ እኳ ኣይኣክልን። ግን እንታይ መሰለካ፣ ንገዛ እንትትምለስ ወለደይ ሓንቲ መዓልቲ እኳ ተገሪፈ ይፈልጥ። ግና ሓንቲ መዓልቲ ተገሪፈ ኣለኹ። እቲ እውን፣ እነይ ኮርያ ጽናሕ ኣቦኻ ክመጹ እዮም ኢላትኒ። መጺኦም ይቕጽዕዎ በለቶም። ዋይ፣ እንታይ መጺእዎ እዩ? ቆልዓ እዩ ይቐጽዖን። እሞ ንሶም እንተለዉ ኣነ ኸጽዖ ድየ? እንተበሉ፣ እሺ እምበኣር ኢሎም ብግዲ ቀጽዑኒ። እዚኣ ጥራሕ፣ ሓንቲ ሻዕ ጥራሕ እየ ዝተቐጻዕኩ። ስለዚ ብታሕጓስ እዩ፣ እየ እውን ዝብለኒ። እውን ትብለ ብታሕጓስ፣ ብታሕጓስ ይበሃል። ብዛዕባ ክፍልኹም ወይ ብዛዕባ እትደልይዎ ነገር ትሓስብዎ ጸሓፉ ይብሉና። እንትጽሕፍ ጽቡቕ፣ ጽቡቕ ይኾን እናልኩ እቕጽል። ግን ክጽሕፍ ሓሲበ ኣይፈልጥን። ኣብ ኮሌጅ እንትንኣቱ ምስ ዝበልካዮም ኣዕርኽተይ እንትንራኸብ፣ ንሳቶም እውን ይጽሕፉ ዝኾነ መምህርና ኣዚዙና እንተይኮነ ባዕልና ጸሓፍናዮ፣ ንናበብ ኣብኡ ኢና ዝጀመርና ይመስለኒ። መጻሕፍትኻ ከይተሓተሙ ንብዙሓት ዓመታት ጸኒሖም ነይሮም። ድሓር እውን ብኣርትዖት ተሓቲሞም ነይሮም። ኣብዚ ሕዚ እዋን ድማ ከም ዘሎ ወይ ድማ እንደወረደ፣ ይሕተሙ ኣለዉ። እስኪ ምስቲ ናይ ቀደም ብምንጽጻር እንታይ ዓይነት ስምዒት ፈጢሩልካ? እዚ እቲ ዘበን እቲ ናይ ቀደም ኣይትፈልጥዎን ንስኻትኩም ቆልዑት ኢኹም። ሽዑ ነበርኩም። ኣይንሓስብን። ቁሩባት ኢና እንመሃር። ምህሮ ዕድል ዝረኸብና ንኽንመሃር ክሳዕ ኮሌጅ፣ ክሳዕ ዩኒቨርሲቲ። እሞ ስራሕ ከም ልቢ። እንኪ ዩኒቨርሲቲ ኮሌጅ ወጺኤ ኣሜሪካ ቅድሚ ምኻደይ ኣብ ኣርባዕተ ቦታ ኣመልኪተ፣ ኣርባዕቲኦም እሺ ንዓ ኢሎምኒ። ክንድዚ ይደልዩናታ ነይሮም። ስለዚ ከም ልብና ንነብር ነበርና። እሞ ደስ ዝበለኒ ነገር እየ ዝጽሕፍ ብዙይ ምኽንያት ገንዘብ ስለ ዘየድልየኒ። ከዓ ይሕተም ድዩ ትብል እንትትጽሕፍ፣ ከም ዘይሕተም ርግጸኛ እየ። ምናልባሽ ግን፣ ደቂ ደቀይ የሕትምዎ እሞ ግርም ገንዘብ ይኾኖም ይረኽብሉ እናበልኩ ሓስብ ነይረ። እምበር እኒሄውልካ ተሓቲሞም ሕዚ፣ እዚ ዘይሓሰብክዎ እዩ። እሞ እንታይ እንትውለድ እውን ሓሲበ ኣይኮነን። ንኣዲስ ኣበባ እንትመጽእ እውን ሓሲበ ኣይኮነን። ወለደይን ኣኮይን እዮም። እንተሓሰብካዮ እዩ መብዛሕትኡ ነገር ዝኸውን። ቆልዑ ኾንና ምሸት ድሕሪ ድራር ክሳዕ እንህርስ፣ ክሳዕ እንድቅስ፣ ፍርቂ ሰዓት እትኾን እያ ዘለትና ንጸወታ። ሽዑ ነበረያ ነበረ እዩ፣ ካሊእ ነገር የለን። እሞ ነበረያ ነበረ ብጣዕሚ፣ ብጣዕሚ፣ ብጣዕሚ እየ ዝፈቱ። እንትንዓቢ፣ እንትንመሃር ከዓ ነበረያ ነበረ እኮ ዝተፅሓፈ እቲ መፃሕፍቲ፣ እቲ ልብወለድ ግዛዕ ምፅዓት ዝተፅሓፈ ነበረያ ነበረ እኮ እዩ። እሞ ኩሉ ሻዕ ከም ነበረያ ነበረ እየ ዘንብቦ። ናይ ባዕሊቱ ዝፀሓፎ እንፈልጦ ሰብ ብስሙ እንተንበብኩ እውን ናቱ ህይወት ከም ነበረያ ነበረ እያ። ናይ ባዕሊተይ ናብራ ጥራይ እኮ እያ ሓቂ። ናትካ እንተኾነት ንኣይ ነበረያ ነበረ እያ። ምስ ተፈላለየና ስለ ዘይርእየካ፣ ዋይ ዋይ፣ ኣብዚሕናዮ። እንታይ ይመስለካ? ናይ ልብኻ እንትትጽሕፍ፣ ክሸጥ ወይ ቶሎ ኢለ ክጽሕፍ ኢልካ እንተይኮነ፣ ናይ ልብኻ እንትትጽሕፍ፣ ኣብዚ ውሽጢ ዝነኽአካ፣ ጸሓፍ ጸሓፍ ዝብለካ ኢኻ ትጽሕፍ። እሞ እዚ እርጋን ዝጸሓፍክዎ ወዲ 26 ዓመት ኮይነ እየ። ሽዑ እርጋን ርሑቕ ኮንካ እንትትሪኦ ኣባ ጨጎራ እዩ ዝመስለካ። ኣሪግካ እንትትሪኦ ግን ናይ ባዕሊቱ እንተዘይ ሓሚምካ፣ እንተዘይ ተሓሚም ኮንካ ጥዕና፣ መህረሲ፣ ትኽደኖ፣ ትነብረሉ፣ ትበልዖ እንተሃልዩ፣ እንካብ መንእሰይነት እርጋን ዝበለጸ ይጽብቕ። ምኽንያቱ ኣብ ሰላም ኢኻ። ምስ ማንም መንእሰይ ንገንዘብ ይኹን ንስራሕ ይኹን ንዋና ከዓ ንሰበይቲ ይኹን ምንም የብልካን። እናረኤኻ እናተሓጎስካ ምንባር ጥዕና ስለ ዘሎ፣ እዚ ኩሉ ስለ ዘሎ ግሩም እዩ እርጋን ምስ ጥዕና። ሌቱማ ይነጋልኝ ናብ ፈረንሳይን ናብ እንግሊዝን ተርጉምናዮ። ኣነን ፍራንሲስ ፋልሴቶ ዝበሃል ፈረንሳይን። እቲ ፈረንሳይኛ ተሓቲሙ ኣሎ። እቲ እንግሊዝኛ እንተ ኮይኑሉ ይሕተም፣ እንተ ዘይኮይኑሉ ተተርጉሙ ይቐርብ። ከም ዛርቲ ይመጻልካ፣ ይምርሓኻ። ንኣይ ይእዝዘንን ናተይ ዛርቲ ይመርሐኒ፣ ይመርሐኒ፣ እጽሕፍ። ዝመጸ ግጥሚ ጽሒፈ ኣይፈልጥን እናበልኩ ነይረስ፣ ለካ ኣብ ሌቱማ ይነጋልኝ ግጥምታት እኒሀው። ግን ረሲዐዮ ነይረ ከም ዝጽሕፍ። ይርሳዕ። ግን ንኻልኦት ንዝጽሕፉ ኣየናያ ናትካ ግርም ዝጸሓፍካያ እንተበልካኒ፣ ስምንተኛው ጋጋታ እትብል ሓጻር እንታይ እያ? ሾርት ስቶሪ እያ። ካብቶም ነዋሕቲ ልብ ወለዳትከ ኣዚኻ ትፈትዎ? ሌቱማ ይነጋልኝ።